5 ሚልዮን ቅርሺ ጥራሕ እየ ሒዘ ካብ ቤተሰብ ዝወፅእ። ኢማጅን፣ ኣብ መዓልቲ ሰለስተ ግዜ ጥራሕ እየ ዝበልዕ። ቁርሲ፣ ምሳሕ፣ ድራር ብቻ። እሱ በርገር ወይ ፒዛ። ሕሰቡ፣ በይነይ ኣብ በዓል ሰለስተ መደቀሲ ሳሎን፣ ሰለስተ መደቀሲ ዘለዎ ገዛ፣ ዘይትረብሕ መኪና ሒዝካ ህይወት። ብጣዕሚ ብዙሕ መከራታት ሓሊፈ። ዝገርመኩም ነገር፣ ካብ ልውለድ ጀሚሩ እስካብ ሕዚ ክድቅስ ተለኹ ዓይነይ ይርኢ። ዋንኡ ግን ትዕግስቲ እዩ። ኣብ ዝኾነ ግዜ ኣብ ለንደን ኣብ በዓል ኣርባዕተ ኮኾብ ሆቴል ኣትየ ላዛኛ እየ ተደሪረ ሓዲረ። ግን ዘይሓልፍ የለይ። ኩልኹም ዘለኹም ኣሕዋተይ ትሓልፉ ኢኹም። ይኸው ሕዚ ወናኒ ና ደርሆን እንቋቑሖን ፋብሪካ 200,000 ቅርሺ ዝግመት ወናኒ ኮይነ ኣለኹ። ገዛይ ሸይጠ፣ መኪና ሸይጠ።